ሻሎም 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 ናይ እግዚአብሔር ቤተሰብ ሰላም ጸጋን ክርስቶስ ምስ ኩልኩም ይሁን ከመይ ሓዲርኩም እግዚአብሔር አምላክ ስሙ ዝተባረኸ ይኹን ሎሚ ድማ ነዚ መዓልቲ ዝኸውን ኣብኡ ረጊፅና እንነብረሉ ናይ ህይወት ቃል ሓቢርና ንርኢና ማለት እዩ ኣምላኽ ሰማይ ድማ በዚ ቓል እዚ ገይሩ ነዚ መዓልቲ ብዓወት ከም ዝሰግሮ ክገብረና እዩ ክብሪ እግዚኣብሔር ኣምላኽ ይኹን ሎሚ ዓንቲ ሓቢርና እንካፈሎ ቃል ናይ ዕረፍቲ ህይወት ዝብል ክኸውን እዩ ክብሪ እግዚኣብሔር ኣምላኽ ይኹን ናይ ዕረፍቲ ህይወት ልክዕ ከምዚ ቓል ድማ እዛ መዓልቲ እዚኣ ናይ ዕረፍቲ መዓልቲ ክትገብረልና እዩ ክብሪ እግዚኣብሔር ይኹን መፅሓፍ ቅዱስ ወንጌል ማቴዎስ ምዕራፍ 11 ወንጌል ማቴዎስ ምዕራፍ 11 ካብ ጥቕሲ 28 ኣቱም ኩልኹም እትፅዕሩ ጾር ዝኸበደኩም ኣነ ኸዕርፈኩም ናባይ ንዑ ኣነ መዋሄ ልበይ እውን ትሑት እዩ ኣርዑተይ ፎኪስ ጾረይ እውን ቀሊል እዩ እሞ ኣርዑተይ ፅሩ ካባይ ተምሃሩ ንነፍስኹም ከዓ ዕረፍቲ ክትረኽቡ ኢኹም ክብሪ እግዚኣብሔር ኣምላኽ ይኹን ጎይታ ናይ የሱስ ክርስቶስ ሓደ ፃውዒት ኣቕሪቡ ጎይታ ናይ የሱስ ክርስቶስ ዘቕረቦ ፃውዒት ናብትሱ ዘዳለዎ ናይ ዕረፍቲ ህይወት ናብትሱ ዘዳለዎ ቀሊል ህይወት ናብትሱ ዘዳለዎ ናይ በረኸት ህይወት ካብቲ ናይ ፃዕሪ ካብቲ ናይ ከርተት ካብቲ ናይ ስቅያት ካብቲ ናይ ጭንቀት ህይወት ናባ ይንዑ ኢሉ ጎይታ ናይ የሱስ ክርስቶስ ናባ ይንዑ ክብል ከሎ ኣቶም ፃዕራማት ጾር ዝኸበረኩም ኣብ ፃዕሪ ዘለኹም ኣብ ጭንቀት ዘለኹም ብዝተፈላለየ መንገዲ ኣብ ህይወት ጾር ኮይኑኩም ዘሎ ኣነ ካብ ፆር ዝዕርፍ ህይወት ኣለምሞ ናብዚ ናተይ ንዑ ኢሉ ዕድመ ቅሪቡልና ክብሪ እግዚኣብሔር ኣምላኽ ይኹን ስለዚ ናይ ክርስትና ህይወት እዚ ጎይታ ናይ የሱስ ክርስቶስ ዓዲምና ዝኣተናየ ህይወት እዩ ስለዚ ኣነ ንስኹምን ንጎይታ ናይ የሱስ ክርስቶስ ብምቕባልና ረኺብናያ ዘለና ህይወት ወይ ድማ ኣቲናያ ዘለና ህይወት ናይ ዕረፍቲ ናይ ቅሳነት ናይ ዓወት ናይ ሰላም ህይወት እያ ምክንያቱ እቲ ቅድሚ ጎይታ ዝነበርናዮ ህይወት እሱ ናይ ፆር ናይ ጭንቀት ናይ ፍርሒ ናይ ብዙሕ ስቅያት ህይወት እዩ ነይሩ ንምንታይ ተተባሃለ እቲ ህይወት እቲ ብዓቕምኻ ብኽእለትካ ኣብ ትሕቲ ኣርዑት ፀልማት ኮንካ ትነብሮ ህይወት እዩ ነይሩ ሕጂ ግን ካብቲ ብዓቕምና ካብቲ ብኽእለትና እንነብሮ ህይወት ናብቲ ብዓቕሙን ብኽእለቱን እንነብረሉ ናይ ዕረፍቲ ህይወት ኣቲና ኢና ሎሚ ዓንቲ ንሓደ ነገር ክትበራበሩ ብዚ መዓልቲ ደሊ እዛ መዓልቲ እዚኣ ሓደ ነገር እንዳሓሰብኩም እተውዋ ኣነ ብፃውዒት ጎይታ ናብቲ ናይ ዕረፍቲ ናብቲ ናይ ሰላም ናብቲ ናይ ቅሳነት ናብቲ ናይ ዓወት ናብቲ ብሓይለይ ዘይኮነስ ብሓይሉ ናብ ዝነብረሉ ህይወት ኣቴ ኣባይ ጭንቀት ኣይገዝእን እዩ ኣባይ ጾር ኣይገዝእን እዩ ኣባይ ዕረፍቲ ጥራሕ ዝገዝእ እንዳበልኩም ሕሰቡ ብዚ መዓልቲ ህያው ኣምላኽ ምስክረይ ልክዕ ዝ ሓሳብ እዚ ክትሓስቡ ንድሕር ጀሚርኩም ማንም ዓይነት ፆር ተፈጥረልኩም ዝውርወር ፍላፃ ፆር ኣይክኾነኩምን እዩ ብዚ መዓልቲ እቲ ምንታይ ሲ ሰብኒ ሓሳብ እዩ ዝምስል ሓሳብካ እንተ ደኣ እቲ ኣቴኻዮ ዘለካ ናይ ዕረፍቲ ህይወት ኣነ ናብ ናይ ዕረፍቲ ህይወት ኣትየ ደጊም ኣባይ ፆር ኣይገዝእን እዩ ምክንያቱ ፆረይ ናብ ዝፀውር ኣምላኽ መፅአ ዝብል ልቢ እንተ ደኣ ኣለና ኮይኑ ህያው እግዚኣብሔር ምስክረይ ብዘይ ፆር ቅልል ኢሉና ህይወትና ክንነብሮ ክንጅምር ኢና ክርስትና ቀሊል ናብራ እዩ ንምንታይ መሲሉኩም ክርስትና ቀሊል ናብራ ኢለኩም ክርስትና ብዓቕምካ ይትነብሮኒ ኢኻ ብጥበብካ ይትነብሮኒ ኢኻ ብኽእለትካ ይትነብሮኒ ኢኻ ብሓይልካ ይትነብሮኒ ኢኻ እዚ ቅድሚ ክርስትያናት ምዃንና ንነብሮ ዝነበርና ህይወት እዩ ናብ ጎይታ ምስ መፃና ግን ብጎይታን ብፅንዓት ሓይሉን በርቱዕ እዩ ዝብል ቃል እግዚኣብሔር ክንብርትዕ ብሓይሉ ክንነብር ብፀጉኡ ክንገዝእ ብዓወቱ ኩሉ ብእኡ ናብ እንነብረሉ ህይወት ኣቲና ኢና ባዕሉ ጎይታ ናይ የሱስ ክርስቶስ ስለዚ ንዓይንንዓኹምን ፀዊዑ ኣእቲና ዘሎ ህይወት ክዛ ከሎ ኣቶም ፃዕራማ ፆር ዝኸበደኩም ኣነ ክዕረፈኩም ናባይ ንዑ ብኻልእ ኣዘራረባ ናብ እናዓርፈሉ ምዕራፍ ኣቲና ኢና ስለዚ ሎሚ ሓደ ሰብ ምሳይ ከምዚ ኢለ ያውጅ ኣባይ ጭንቀት ኣይገዝእን እዩ ኣባይ ፆር ኣይገዝእን እዩ ኣባይ ዕረፍቲ ጥራሕ ዝገዝእ ምክንያቱ ናተይ ዓለም ናተይ ናብራ ናይ ዕረፍቲ ናብራ ጥራሕ ኢልኩም ኣውጁ ህያው ኣምላኽ ምስክረይ ክርስትና ናይ ዕረፍቲ ህይወት እዩ ካልእ ምንም ነገር የብሉን ዕረፍቲ ጥራሕ እዩ ክርስትና ክርስትና ዕረፍቲ ጥራሕ እዩ ናይ ክርስትና ዕረፍቲ ግን ኣብ ማእከል ማዕበል ዕረፍቲ ኣብ ማእከል ሓዊ ዕረፍቲ ኣብ ማእከል ፀበባ ዝመስሉ ጉዳያት ዕረፍቲ ንምንታይ ተተባሃለ ኦሬዲ ብእኡ ናብ እንነብረሉ ህይወት ኣቲና ኢና ስለዚ በዚ መዓልቲ ዝሓደ ሰብ ከምዚ ኢለ ያውጅ ኣነ ናብ ናይ ዕረፍቲ ህይወት ፃውዒት ተገይሩለ እዩ ነዚ ፃውዒት ከዓ ተቐዲ
ቢላአቲ እሞ ዛማ አልትዚአ ናይ አረፍት ማአልቲ ናይ ሰላም ማአልቲ ናይ ሐርነት ማአልቲ አቦሉ አህዋት መጽሐፍ ከዛረብ ኩሉ ወንጌል ዮሐንስ ምዕራፍ 8 ወዲ ሐራ ዘውጽኦ ኢሉ ውጹ ሐራ ኢሉ ሪኹም ሐንሳብ ወዲ ሐራ ዘውጽኦ ደጊሙ አባርነት አቱኒ ርግጸኛ ሆኑለይ አብ ዘመን ህይወትና ከሳዓ ጎይታ ዝመጽ አባርነት ደጊምና አይና አቱኒና ለምንታይ ተተባለ ናብታ ሐንሳብና ሐዋርን በሐርነት ምንብሩሉ ናይትሉዕል ህይወት አቲና አይና ስለዚህ ለሙ ደስ ይበልኩም ለሙ ሐርነትኩም አውጁ ለሙ ዕረፍትኩም አውጁ እትምንታይሲ ናይ ዕረፍትን ናይ ሐርነትን ህይወት ተዋሂብኩም ይኹም በቀሊሉ ሕማም ዘይረኽቦ ህይወት ጭንቀት ዘይረኽቦ ህይወት ፍርሒ ዘይረኽቦ ህይወት ስለ ጽባሕ እንታይ ይመፀኒ ዝብል ከምኡ ዘይኮነ ህይወት ብክርስቶስ ተዋሂብና ኢና ኣባይና ባኹምን ዘላ ህይወት ናይ ዕረፍቲ ህይወት ናይ ሰላም ህይወት እያ በዚ መዓልቲ ደስ ይበልኩም እዛ ባኹም ዘላ ህይወት ኣብ ሎም ንበሩላ እዛ ባኽ ዘላ ህይወት ንሎም ንበርላ ጭንቀት ኣባኺ ይሰርሕን እዩ ንስኺ ጓል ዕረፍትን ናይ ዕረፍቲ ህይወት ዝተቐበልክን ኢኺ ኣምላኽ ሰላም ምስ ኩሉ ናይ ተባረኹ ሻሎም